الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. أما بعد، ክቡራትን ኣሕዋትን ኣሓትን ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. صباح الخير، صباح النور، صباح السعادة للجميع. ንኹልኹም ኣብ መላእ ዓለም ዘለኹም ከመይ ትኾኑ? እዚኣ ናይ ስራሕ መንገዲ ደርደሻ ብጣዕሚ እያ ደስ ትብለኒ። ንዓኻትኩም እንደ ኣይፈልጥን። ከመይ ትኾኑ? እንሻላ ብኸይር። እንሻላ ኣሕዋልኩም ጽቡቕ ኣሎ። ኣነ ጠብዓን ቀዳማይ ነገር ክጥምነኩም እየ ሕጂ ኣትየ፣ ሕጽር ዝበለት እያ ክትከውን እንሻላ፣ ስጋብ ብነዊሕ ዝኣቱ። ቀዳማይ ነገር ተፈላለየ ነጥቢ ኣለኒ። እስከ እንሻላ ስጋብ ዝኣቱ። ፀሓይ ጽቡቕ ወይዘር ኣሎ፣ ትሪእዎ ደስ ይብለኒ። ቀዳማይ ነዞም ሓደሽቲ ናይ መደበይ ተኸታተልቲ መጺኹም ዘለኹም እንኳዕ ደሓን መጻኹም እንዳበልኩ፣ ተስፋ ገብር ኣብቲ መደባት ዘቕርቦ ጠቕሚ ዘለዎ ክትረኽቡ፣ ንረቢ ልምን ማለት እዩ። ሙስሊሚን ወላ ገይረ ሙስሊሚን፣ ዝተፈላለየ ሃይማኖት ዘለኩም፣ ኮታስ ኩልኹም፣ ያኒ ኩሉ ሰብ ድላይ እምነት ዘለዎ ግን ናተይ መደብ ይጠቅም ኢሉ ወይ ድማ ኢንትረስቲንግ እዩ፣ ያኒ ደስ ይብል ኢሉ ዝኣቱ፣ ግዜኡ ንዓይ ዘወፍየለይ ብጣዕሚ ከመስግኖ ይደሊ። ምክንያቱ ግዜኡ ንዓይ ምሃብ ማለት ዓቢ ነገር እዩ። ግዜኹም ንዓይ ምሃብኩም ብጣዕሚ ዓቢ ነገር ስለ ዝቆጽሮ፣ ኩልኹም ብኣይ ተጨኒቅኩም ዝደወልኩም፣ ኣጆኹ ዝበልኩም፣ ብትግርኛ ቋርጾ ኢለ ሓሳብ ይመጸካ እዩ መቸም። ዝተፈላለየ ሲትዌሽን ክትርኢ ከለኻ፣ ኣነ ከዓ ከም ዝትርእዩኒ ስምዒታዊት ክኸውን ይኽእል እየ፣ ግን ኣብቲ ሓዘን ዝሰማዓኒ ሓዝን፣ ኣብቲ ታሕጓስ ዝሰማዓኒ ሕጎስ። ሓደ ሓደ ግዜ ከምዚ ኩሉ ግዜ ዝብለኩም ማለት እየ፣ ምናልባት ምስ ቆልዑት ምውዓል ከም ቆልዓ ይገብረካ ይመስለኒ። ቆልዓ ስምዒቱ ከም ድላይ እዩ ዝገልጽ። ሰብ ኣሎ ኣይብል፣ ገለ ይብል፣ ኩነታት ኣይብል። ተሓጒሱ ይስሕቕ፣ ተሓሪቑ ይሓረቕ፣ ዘብኪ ተረኺቡ ከዓ ይበኪ ስለ ዝኾነ፣ ይበኪ ስለ ዝኾነ፣ ምናልባት ከምኡ ዶ ኾን ይኸውን ምስኣቶም ምውዓለይ ከምኡ ገይሩ ንኸውን ይኽእል እየ። ገሊኡ ሰብ ግን ክቋጻጸር ስምዒቱ፣ ክቋጻጸር፣ ማስክ ክገብር ይኽእል እዩ ኣብቲ ገጹ። ኣነ ግን ኣብቲ ገጸይ ዓላጡል ዝረአ። እቲ ዝልእኸልኩም ብስምዒት በኽየ ወይ ገለ ቢለ፣ ብጣዕሚ ንዓኻትኩም ስምዒትኩም ዝጎዳእኩም፣ ቀዳማይ ነገር ዝተጨነቅኩም ብጣዕሚ ሳምሑኒ ይብለኩም። ኮነ ኢለ ዘይኮነስ ኣጋጣሚ ምስቲ ዝመጽእ ኩነታት ኣሎ፣ ስፖንታንት ዝመጽእ ማለት እዩ። ስለዚ ከምኡ ማለት እዩ እሞ፣ ነዚ ኩሉ ትገብሩለይ ዘለኹም ወላሂ ብጣዕሚ በቃ ንረቢ መጀመርታ ብዙሕ ብዙሕ ንረቢ የመስግኖ። ምክንያቱ ዓቢ ዓዳላ እዩ፣ ሃፍቲ እዩ። ንዓይ ዓቢ ሃፍቲ እዩ፣ ሰብ ማለት ሃፍቲ ማለት እዩ። ስቕ ኢሉ ሰብ ኣይፈትወካን ኢላ ረቢ ክዕድለካ ተዘይኮይኑ፣ ናይ ረቢ እምበረ ሓንቲ ናይ ባዕሊ ብሓይሊ ተምጽኦ ነገር ኣይኮነን፣ ወይ ክገብሮ ክኽእል እየ ኢልካ ትገብሮ ነገር ኣይኮነን። እዚ ረቢ ክቐስመልካ ከሎ ልክዕ ከምዚ ርዝቂ፣ ዝኾነ ርዝቂ፣ ርዝቂ ማለት ረቢ ክበካ ከሎ ገንዘብ ይበካ፣ መልክዕ ይበካ፣ ውላድ ይበካ፣ ገለ ይበካ። መሓባ ናይ ሰብ ከማን ከምኡ እዩ፣ ፍቕሪ ናይ ሰብ ከምኡ እዩ። ንዓይ ከዓ ዓቢ ነገር ገይረ እየ ዝቆጽሮ። ምክንያቱ እቲ ፍቕሪ ዝበካ፣ መሓባ ዝበካ ሰብሲ ሓላፍነት ይስምዓካ፣ ኣጸቢቑ ሓላፍነት ይስምዓካ። ሕጂ ከዓ ነዚ ዘቕርቦ ነቲ ቁም ነገር ኢሉ ዝወስዶ ማለት እዩ። ነቲ ቁም ነገር ዘይብሎ ወላ ዘይቅበሎ፣ ምንም ትርጉም ዘይክህቦ ክእል እዩ። ላኪን ቁም ነገር እዩ ኢሉ ዝሓሰቦ ሰብ ንዕኡ ግን ኩሉ ግዜ ሓሳቢት ክገብረኒ፣ ይደፋፍኣኒ ማለት እዩ። ክሓስብ እንታይ ከቕርበሉ፣ ብዛዕባ ምንታይ ንኹሉ ሰብ ዝምልከቶ። ስጋብ ሕጂ ጠብዓን ኣብቲ ዩቱብ ኣውሪደዮ ዘለኹ፣ ወላ እኳ ብእስልምና ይኹን ብሽም ሃይማኖት ይኹን እምበረይ፣ ንኹሉ ሰብ ዝጠቅም፣ ንኣብነት ናይ ቆልዑት ኣተዓባብያ፣ እስላማዊ ኮይኑ ኖርማል፣ ንኹላትና ዝጠቅም እውን ኣሎ። ስለዚ ሕጂ፣ እንደገና ስፔሻሊ ዘሕስበኒ ከዓኒ፣ ተኸታሊ ናይ ተፈላለየ ተኸታሊ እንድሕር ኮይኑ ንኹሉ ሰብ ክትዕግብ፣ ንኹሉ ሰብ ክተርዲ ትኽእል ኢኻ፣ ክትዕግብ ኣይትኽእል ኢኻ፣ ግን ብመጠኑ፣ ትሓስበሉ ማለት እዩ። ክብረት ይሃበለይ ኩልኹም፣ ጀዛኩምላ ኸይር። ንስኻትኩም ኣስላም ኣሕዋተይ፣ ኣስላም ዘይኮንኩም ክርስትያን ኩም ድማ ኩልኹም፣ የቕንየለይ ክብል ይደሊ። ብጣዕሚ የመስግን። ኣነ ሰብ ከመስግን ብጣዕሚ እየ ዝፈቱ፣ ብጣዕሚ። ምኽንያቱ ንሰብ ዘየመስግን ንረቢ ኣየመስግንን እዩ። ገባሪ ጽቡቕካ ክትርስዐሉ የብልካ። ምኽንያቱ ብዘይ ሰብ፣ ማንም ሰብ ኣብ ዝኾነ ቦታ ክበጽሕ ኣይክእልን እዩ። ኩሉ ምስ ሰብ እዩ። ሰብ ጽቡቕ ይምህረካ፣ ሕማቕ ይምህረካ። ስለዚ ወላ እቲ ሕማቕ ዝምህረካ ከማነይ ትመሃር ኢኻ ካብኡ። ኣነ ወላ ነቲ ዝሕማቕ ዝዛረብ፣ ሕማቕ ዝጽሕፍ፣ ሕማቕ ዝብል ከማነይ፣ ይመሃር እየ ካብኡ። የመስግኖ፣ ምኽንያቱ ናይ ባዕሉ ውሽጡ ዘሎ እዩ ዘውፅኦ። ሓደ ሰብ ኣብቲ ከም ዝብልዎ ብዓረብኛ ክምስሉ ከለዉ፣ ኣልኢናኡ የንዳሕ ቢማ ፊህ እንታይ ማለት እዩ? ዝኾነ ነገር ዕትሮ እንድሕር ማይ መሊእኻዮ፣ ማይ ተመሊእኻዮ፣ ማይ ትግልብጦ፣ መዓር ተመሊእኻዮ፣ መዓር ቅድሚ ሕጂ እውን ይደጋግማ እዩ እዚኣ፣ ምኽንያቱ ፍዕለን ሓቂ እያ። ናይ ብሓቂ፣ እዛ ነገር እዚኣ ሓቂ እያ። ምኽንያቱ እቲ ሰብ ውሽጡ ዝመልኦ እዩ ዘውፅኦ። ውሽጡ ፍቕሪ ተመሊእዎ ፍቕሪ የምፅእ። ውሽጡ ሕማቕ ነገር ህልክ ተመሊእዎ ህልክ። ውሽጡ፣ ናይ ሰብ ፅልኢት፣ ናይ ሰብ ሕማቕ፣ ቅንኢ፣ ገለመለ ስታት እዚ ሸይጣን፣ ናይ ሸይጣን ሕማቕ ጠባያት ተመሊእዎ ከዓ ይወፅእ። እሱ እዩ ዝወፅእ፣ ካልእ ኣይወፅእን እዩ። ካልእ ክፍርህ ኣይኽእልን እዩ። ያዕኒ፣ ፋቅድ ሸይ ላ ዩዕጢህ ይብልዎ። ምኽንያቱ ዘይብሉ ነገር ውሽጡ ከውፅእ ኣይክእልን እዩ። እታ ዘላ እያ ትወፅእ። ፈቲኻ ይፈተኻ እሳ እያ ትወፅእ። ስለዚ ንዓና ከዓ ረቢ ውሽጥና ፅሩይ ክገብሮ ረብል ዓለሚን፣ ኣብቲ ሓቂ መንገዱ ከትሕዘና ኩሉ ግዜ ንረቢ ንልምን። ምኽንያቱ ንሕና ከም ሙስሊሚን ክንሰግድ ከለና ስቕ ኢልና ሶላት፣ ስቕ ኢልካ ትርጉም ዘይብሉ ኣይኮናን ሶላት ንሰግድ። ሶላት ንሰግድ መታን ናብ ረቢ ክንቀርብ፣ ኩሉ ግዜ እቲ ሕማቕን ጽቡቕን ስራሕና ኣወዳዲርና ክንርኢ፣ ክነመሓይሽ። ኩሉ ግዜ ተጋገይቲ ኢና፣ ግን ኩሉ ግዜ ከዓ ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ ናይ ሎማዓንትኻ፣ ዝበለጸ ካብ ትማሊ ንኸውን፣ ናይ ትማሊ ካብ ሎማዓንቲ ዝበለጸ፣ ካብ ሎማዓንቲ ከዓኒ ናይ መጻኢ ትፈልጥን። ግን ኩሉማ ሓደ መዓልቲ ይኸይድሲ እቲ ዝበለጸ ካብ ትማሊ ክኸውን ኣለዎ። ምኽንያቱ እታ መዓልቲ እሳ ከይዳ፣ ናይ ትማሊ ከይዳ፣ ከይዳ ኣኺልዋ። ዮመል ቅያማ እያ ትመጽእ። ዮመል ቅያማ ከዓኒ፣ ክጠቕመና ድያ እታ መዓልቲ እሳ ኣይትጠቕመናን ኣይንፈልጣን። ቁም ነገር ተጌርናላ፣ ቁም ነገር ኮይና ክትጠቕመና እያ። እንተዘየለ ግን ሒሳብ ስለ ዘላታ፣ ፍርዲ ስለ ዘላታ፣ ክንጥንቀቕ ይግብኣና። ዘኽብለኩም ደሊ ካልእ ኸኣ እንታይ ነጥቢ ነይሩ? ምስጋና እዩ። ምስጋና፣ ንኹልኹም ዝለኣኩምለይ፣ ዝመላእኩምለይ፣ ዝደወልኩምለይ፣ ተጨኒቕኩም ብኣይ ደሓን ዲኺ ኢልኩም። ኣነ ኣልሓምዱሊላህ ጽቡቕ ኣለኹ። ትኽክል ከም ዝበልኩም ብጣዕሚ ሰንሲቲቭ እየ። ሓዘን ከብል ይኽእል እየ፣ ግን እንደገና ምልስ ይብል እየ። ደሓን እየ፣ ኣልሓምዱሊላህ። ረቢ ጥዑም። ኣብዚ ስራሕና ኸኣ ፓርኪንግ ሽግር ኣለና። ኣላሁ ሙስተዓን። ስለዚ ምልስ ይብል እየ፣ ኣልሓምዱሊላህ። እሞ ብጣዕሚ፣ ብጣዕሚ ብሕልፊ፣ ብሕልፊ፣ ስፔሻሊ ከመስግኖም ዝደሊ መሊኦም ካብ ዓዲ እንግሊዝ ዝሰደድኩምለይ ማዕለሹም ከይጸርሕ መታን፣ ክብርቲ ወላዲተይን፣ ምስ ወዳ ኮይና ዝመላእኩምለይ ወላሂ ብጣዕሚ፣ ብጣዕሚ፣ ብጣዕሚ እየ ዘመስግነኩም። ጀዛኩሙላህ ኸይር። ዘረባኻ፣ ልበይ በሊዑኒ ኻልስ ከመስግነኩም ይደሊ። ከም ትሪእዎ ዘለኹም ፀሓይ ሎማዓንቲ፣ እንሻኣላህ ስጋብ ምሸት ንራኸብ። ሰዓታት መዓስ ከም ዝኣቱ ገልጽ እየ። ጽቡቕ ኣለኹ። ይረኣይ ዶ ከሎ? ዋላ ዝረኣይ ዘሎ ኮነ ከማን ዝስማዓኒ ዘሎ። ፈስኣ ነይራ። ብመዓስ ኣልዒለያ ዝነበርኩ ርእስቲ ተቋረጸት ከኣኒ፣ ክምላእ እየ እንሻኣላህ። እቲ መደባት ዝበለጸ ዝበለጸ እንዳኸውነ ክኸይድ ተስፋ ይገብር። ወኩልኹም ኮመንት ዝጸሓፍኩም ከኣ ረሲዐ ነይረ። ኮመንት ዝጸሓፍኩም ለይ ከኣ ሓደሽቲ ዘንበብክዎ፣ ጋና ኩሉ ኣይወዳእክዎን ዘለኹ። ብጣዕሚ የመስግነኩም። የቐንየለይ፣ ክብረት ይሃበለይ። እቲ እምነት ኣባይ ጌርኩም ሳብስክራይብ ክንገብር ኢና፣ ክንከታተለኪ ኢና። ኣጆኺ ቀጽሊ። ትግርኛ እውን ጠጠው ኣይተብሊ ዝበልኩምኒ ኩልኹም፣ እንሻኣላህ ክቕጽሎ እየ ብኩሉ ዝኽእሎ ቋንቋ ማለት እዩ። ናሃትኩም ርእይቶ ብጣዕሚ ንዓይ ኣገዳሲ እዩ። ኩሉ ግዜ ክትልግሱለይ ተስፋ ይገብር። ኩልኹም ብኩሉ ነገር ዝለገስኩምለይ ንዓይ መቸም ትሕቲ ረቢ ምስጋና የቕርብ። ባረከላ ፊኩም፣ ጀዛኩምላ ኸይር። ከኣ ኣስላም ኣሕዋተይ ከኣ ኣብ ኩሉ ዓለም ደው ኢልኩም፣ ተጨነቕኩም፣ ብኣይ በዚ ዝሓለፈ ዝቐነየ ማለት እዩ። ኩሉ ነገር ሓላፋይ እዩ፣ ዘይሓልፍ ነገር የለን። ረቢ ይተብተና፣ ረቢ ሓቂ የዛርበና፣ ካብቶም ሓቀኛታት ረቢ ዝፈትዎም ይግበረና፣ ይግበረኩም። بارك الله فيكم، وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.